ሰላም ዝኸበርኩም ተኸታተልትና፣ ከመይ ውዒልኩም? እዚ ስቱድዮ ዶክተራት ኣብ ስቱድዮ እዩ። ንሎሚ ቀሪብናያ ዘለና ከም ዛዕባ፣ ክቡራት ተኸታተልትና፣ ተጻዋርነት መድሃኒት ጸረ ቲቢ ዝብል እዩ። ነዚ መብርሂ ክህበና ድማ ዶክተር ጸገዛብ ክፍለዝጊ፣ ሜዲካል ዳይሬክተር ሆስፒታል ዓዲ ቀይሕ፣ ምሳና ኣብዚ ኣብ ስቱድዮ ይርከብ። ዶክተር፣ ከምዚ ክጠቕሶ ዝጸናሕኩ፣ ዛዕባና ተጻዋርነት መድሃኒት ጸረ ቲቢ ክኸውን። እዚ ኣርእስቲ እዚ ናብ ተኸታተልትና ከነቕርቦ ከለና፣ እቲ ቀዳምነት ክንጠቕሶ ዝግባኣና እቲ ኣገዳስነቱ ኮይኑ ይስምዓኒ እሞ፣ ኣገዳስነት ናይዚ ኣርእስቲ እዚ ማዕረ ክንደይ እዩ? ኦኬ፣ ንዝተገበረለይ ዕድመ መጀመርታ የመስግን። ስለዚ ናይ ሎማዓንቲ ርእስና ከምዚ ኣቐዲምካ ዝገለጽካዮ ተጻዋርነት መድሃኒት ጸረ ቲቢ እዩ። ቲቢ ሓደ ካብቲ ንዓለም ኣቐዲሙ ናይ ጥንቲ ሕማም እዩ፣ ኣቐዲሙ ዝጀመረ ሕማም እዩ። ስለዚ ኣብ ብዙሓት ህዝቢ ከዓ ቀዚፉ እዩ። ስለዚ ኣገዳስነት ናይዚ ሕማም እዚ ከዓ ናይዚ ክፍወስ ዝከኣልን ብቐሊል ክሕከም ዝኽእልን እውን ስለ ዝኾነ፣ ነዚ ሕማም እዚ እንተ ደኣ ህዝቢ ብግቡእ ንቕሓት ረኺቡ ክሕከምን ክፍወስን ስለ ዝኽእል፣ በቲ ንዕኡ ዝዓለመ መድሃኒት ስለ ዘለዎ፣ ስለዚ እዚ ርእሲ እዚ ህዝቢ እንተ ደኣ ግቡእ ሓበሬታ ተዋሂብዎ ንክፍወስ ቀሊል ስለ ዝኾነ እቲ ቀዳምነት ተዋሂብዎ ማለት እዩ። ጽቡቕ። ተጻዋርነት ኣብ ጸረ መድሃኒት ቲቢ ክንብል ከለና እንታይ ማለት እዩ? ብኸመይ? ኦኬ። ቅድሚ ናብ ተጻዋርነት ብቐጥታ ምእታውና፣ መጀመርታ ብዛዕባ ቲቢ እንታይ እዩ መጀመርታ ክንገልጽ። ሕጂ ቲቢ ማለት በቲ ናትና ልምዳዊ ጸውዓ ሕማም ዓባይ ሰዓል ኢና ንብሎ። ስለዚ እዚ ሕማም እዚ ከዓ ብማይኮባክቴሪየም ዝበሃል ባክቴርያ፣ ካብ ዓሌታት ባክቴርያ፣ ካብቶም ተዋስያን ባክቴርያ እዩ እቲ ናይቲ ጠንቂ። ስለዚ እዚ ሕማም እዚ ንኣብነት እንተ ደኣ ወሲድናዮ፣ ሓደ ካብ ኣርባዕተ ህዝቢ ዓለም ብሕማም ቲቢ ልኹፍ እዩ። ማለት እቲ ባክቴርያ ብብዝሒ ኣብቲ ከባቢ ስለ ዘሎ፣ ስለዚ ኩሉ ሰብ ልኹፍ እዩ። እዚ ግን እቲ ሕማም ዘማዕብሎን ዘየማዕብሎን ተባሂሉ እውን ክመቓቐል ይኽእል። ሕጂ እቲ ተጻዋርነት እንተ ደኣ ሓደ ሰብ እንተ ደኣ ብግቡእ ተጻዋርነት፣ ብግቡእ ኣመጋግባ፣ ጥዑይ ሰብ እንተ ደኣ ኮይኑ፣ እቲ ሕማም ኣይምዕብልን እዩ። ስለዚ 5 ክሳብ 10 ሚእታዊት እዩ ጥራይ እቲ ሕማም ክምዕብል ዝኽእል ማለት እዩ። ስለዚ ካብ ተመሓላለፍቲ ሕማማት ከዓ፣ ሕጂ ኣብዚ ቅድሚ 2019፣ ቅድሚ ኮቪድ ምጅማሩ፣ እዚ ሕማም እዚ ብቕድሚት ደረጃ ተሰሪዑ ነይሩ። ብናቱ ብዘምፅኦ ሳዕቤናት፣ ብሞት፣ ብዝተፈላለየ ስቓይ ዘምፅኦ ዝነበረ ኣብ ቀዳማይ ደረጃ ተሰሪዑ ነይሩ። ብድሕሪ ኮቪድ ምጅማሩ ኣብ 2019 ግን እዚ ሕማም እዚ ናብ ካልኣይ ደረጃ ክወርድ ክኢሉ ማለት እዩ። ብሰንኪ እቲ ንኩሉ ህዝቢ ሕብረተሰብ ንፁር ብዝኾነ መልክዑ ሕማም ኮቪድ ብብዝሒ ስለ ዝነበረ ማለት እዩ። ስለዚ ካልኣይ ደረጃ ተሰሪዑ ኣሎ ማለት እዩ። ቲቢ ክፍወስ ዝከኣልን ክትከላኸሎ ትኽእል ሕማም ከዓ እዩ። ቲቢ ብቐሊሉ እንተ ደኣ ብግቡእ መድሃኒት ወሲዱ ክንከላኸሎ ንኽእል ሕማም እዩ። እቲ ናይ ምክልኻል ወይ ናይ ምፍዋስ ተኽእሎት ክሳብ 85 ሚእታዊት ትበፅሕ ማለት እዩ። ቲቢ ከዓ ነፍሲ ወከፍ ክፋል ኣካልና ዘጥቅዕ ሕማም እዩ። ቀዳምነት እኳ ንቲቢ ኣብ ሳምቡእ ዘጥቅዕ እንተኾነ፣ ምክንያቱ ባክቴርያ ብናቱ እቲ ናቱ ዘድልዮ ኦክሲጅን ስለ ዝኾነ ኣብ ቲቢ እዩ ዘጥቅዕ፣ ኣብ ሳምቡእ እዩ ዝያዳ ዘጥቅዕ። ብሓፈሻ ግን ንኩሉ ኣካልና ከጥቅዕ ይኽእል ማለት እዩ። ስለዚ ናብ ተጻዋርነት እንተ ደኣ መጺና፣ ተጻዋርነት ሕማም ቲቢ ክበሃል ከሎ ነቲ ኖርማል ኣብ 6 ወርሒ ዝወስደሉ ዝነበረ ፍወሳ ናይ ሕማም ቲቢ፣ እዚ ተጻዋርነት እንተ ደኣ ማዕቢሉ እዚ ሕማም እዚ ግን ኣዝዩ ከቢድ፣ ንኽትሕክሞ ነዊሕ ግዜ ዝወስድ፣ ብዙሕ መድሃኒት እቲ ሕሙም ክወስድ ዝግደድ ስለ ዝኾነ፣ ስለዚ እቲ ተጻዋርነት ከዓ እቲ ናይ ምቕታል ተኽእሎ ኣዝዩ ልዑል ስለ ዝኾነ እዩ እቲ ተጻዋርነት ዝምዕብል ማለት እዩ። እቲ ተጻዋርነት ክበሃል ከሎ፣ ኖርማል ሕማም ቲቢ ብኣርባዕተ መድሃኒታት እዩ ዝፍወስ። መጀመርታ 2 ወርሒ፣ ን2 ወርሒ ዝኾነ ኣብ ሕክምና ደቂስካ ብግቡእ ምክትታል እንዳተገበርካ ኣርባዕተ መድሃኒታት ክወስድ ይግብኦ እቲ ሕሙም። ዳሕራይ ግን ኣብ ዝተረፈ 4 ወርሒ ከዓ ብክልተ መድሃኒታት ይቕጽል ማለት እዩ። እዚ ሕማም እዚ ግን ነዊሕ ግዜ ሜላ ፈወሳ ዝወስድ ስለ ዝኾነ፣ እሞ ከዓ እቲ ናቱ እቲ ናይ ምቕታል ወይ እቲ ናይ ሞት ዘምጽእ ሓደጋታት ኣዝዩ ከቢድ ስለ ዝኾነ፣ እዚ ተጻዋርነት ነዞም ኣርባዕተ መድሃኒታት ንፍወሶ ዝነበርና እዚ ሕማም እዚ ካብዚኦም ወጻኢ ናብ ካልእ ዝለዓለ ከበድቲ ወይ ክቡራት መድሃኒታት ስለ ንኸይድ እዩ እቲ ተጻዋርነት ዝመጽእ ማለት እዩ። ስለዚ እቲ ተጻዋርነት ክልተ ነገር እዩ። ሓደ ነዞም ኣርባዕተ መድሃኒታት ክንፍውሶ ንኽእል ዝነበርና ሕማም ካብኦም ንላዕሊ መድሃኒታት ክንወስድ ምስ ንግደድ፣ ካብዚ ንላዕሊ በቶም ብካልኣይ ደረጃ ክንሕክሞ ዝተዳለዉ መድሃኒታት እውን ካብኡ ንላዕሊ ምስ ዝኸብድ ከዓ እቲ ሕማም ከዓ ናብ ኤክስተንሲቭ ድራግ ሬዚስታንስ ወይ ዝለዓለ ተጻዋርነት ይምዕብል ማለት እዩ። ስለዚ ብሓፈሻ እዚ ከም መእተዊ እቲ ናይ ተጻዋርነት ጸረ ሕማም ቲቢ ማለት እዩ። ጽቡቕ። ኣብ ዓለም ተርእዮ ሕማም ቲቢ ምስ ተጋህደ ንዕኡ ዝኸውን መድሃኒት ተሰሪሑ ወይ ተማሂዙ። ብድሕሪኡ ግን እዚ ትብሎ ዘለኻ ተጻዋርነት ዝብል ነገር መጺኡ ወይ ድማ መድሃኒት ዘይሰርሓልካ ይኸውን ማለት እዩ። ስለዚ እስከ ምናልባት ብኸመይ እዩ እዚ ክኸውን ክኢሉ? ንድሕሪት ምልስ ኣቢልካ። እወ፣ መጀመርታ ኣብ እቲ ታሪኽ ናይ ተጻዋርነት እንታይ እዩ ምርኣይ ዘገድስ ኮይኑ ይስምዓኒ መጀመርታ ማለት እዩ። መጀመርታ እዚ ተጻዋርነት ሕማም ቲቢ ከመይ ኢሉ ማዕቢሉ ክንብል ንግደድ ማለት እዩ። ብሓፈሻ እዚ ሕማም ዓባይ ሰዓል ናይ ጥንቲ ሕማም እዩ። ቅድሚ 2400 ቅድሚ ልደተ ክርስቶስ እዚ ሕማም እዚ ነይሩ እዩ ማለት እዩ። ኣብ ግብፂ ዝተኻየደ መፅናዕቶም ናይ ሬሳታት ናይ ግብፂ ኣብ ማሙስ ዝተገብረ መፅናዕታት ካብኡ ነይሩ እዩ እዚ ሕማም እዚ። ብዝያዳ ግን እዚ ሕማም ቲቢ ብ1982 እዩ ከምቲ ባክተርያ ተፀኒዑ ከም ጠንቂ ሕማም ቲቢ ተፈሊጡ ማለት እዩ። እዚ ሕጂ እቲ ሕማም ካብ 1982 ሕማም እዚ ነይሩ። ብሓፈሻ ግን እዚ ተፃዋርነት ፀረ ሕማም ቲቢ ብ1943 ይጅምር ማለት እዩ። ምክንያቱ ቀዳመይቲ መድሃኒት ፀረ ሕማም ቲቢ ኣብ 1943 ክትመሃዝ ከላ ካብዚ ግዜ እዚ እታ መድሃኒት ክንጥቀም ዝጀመርና እዚ ተፃዋርነት ነዚ ሕማም እዚ ጀሚሩ ማለት እዩ። ስለዚ ብ1970 ከዓ እዞም ክልተ ኣዝዮም ግኑናት መድሃኒታት ሪፋምሲን ኣይሶናይዝድ ዝበሃሉ መድሃኒታት ከዓ ሽዑ ምስ ጀመሩ ድሕሪ ኣብ 1960ታት እዮም ጀሚሮም እዞም መድሃኒታት እዚኣቶም። ስለዚ ኣብ 1970 ከዓ ነዞም መድሃኒታት እዚኣቶም ከዓ ዓለም ክትርኢ ጀሚራ ማለት ተፃዋርነት ነዞም ክልተ ዓይነት መድሃኒታት ማለት እዩ። ካብዚ ብምቕፃል ከዓ ብ2006 ከዓ እዚ ኣዝዩ ሓደገኛ ዝኾነ ዝማዕበለ ወይ ዝኸፍአ ተፃዋርነት ዝማዕበለ ኣብ 2016 ከዓ ኣብ ውድብ ጥዕና ዓለም ኣብ ኩለን ሃገራት ከም ዘሎ ኣረጋጊፁ ማለት እዩ። ስለዚ እዚ ከዓ እንታይ እዩ? እዚ ተፃዋርነት ፀረ ሕማም ቲቢ ንምጥፋእ ዓለም WHO ዘውፅኦ ሕግታት ኣለዎ። እዚ ንክብፃሕ ታርጌትስ ወይ መደባት ወፂዎ ዝስራሓሉ ዘሎ መደብ እዩ። እዚ ሕማም እዚ ንምጥፋእ እዚ ተፃዋርነት ሕማም ቲቢ ግን ይምዕብል ስለ ዘሎ ነቲ ተሓሲቡ ዘሎ ቲቢ ንምቅላስ ዝወፀ ወይ ቲቢ ካብ ዓለም ንምጥፋእ ዝካየድ ዘሎ ቃልሲ ዓበ ብድሆ ኮይንዎ ኣሎ ማለት እዩ። ስለዚ እዚ ጠንቂ እቲ ቀንዲ ጠንቂ ናይዚ ተፃዋርነት እንታይ እዩ ምባል ከዓ የገድስ ማለት ሕጂ እዚ ድሕርና ክንመፅኦ ኢና ክንገልፆ ኢና እቲ ጠንቅታት ናይዚ ተፃዋርነት። ብሓፈሻ ግን ወዲ ሰብ ዘምፅኦ ሳዕቤናት እዩ እቲ ንፀረ ሕማም ቲቢ ኣምፂኦ ዘሎ። ዋላ እኳ ኩሎም ባክተርያታት ብሰንኪ እቲ ዘሎ ዝመፆም ተፃብኦታት ብመድሃኒት ብዝተፈላለዩ ዝመፆም ተፃብኦታት ተፃዋርነት ዘማዕብሉ ተኾኑ ብሓፈሻ ግን ሕማም ቲቢ እቲ ወዲ ሰብ ንዕኦም ዝገብሮ ዝነበረ ምክልኻል መድሃኒታት ብግቡእ ዘይምውሳድ እዩ እቲ ጠንቂ ነቲ ሕማም ቲቢ ቀንዲ ናቱ ጉዳያት ኮይንና ዘለና ባዕልና ዘምፃእናዮ ጠንቂ ማለት እዩ። ስለዚ ዝበዝሕ ጠንቂ ወዲ ሰብ ዘምፅኦ ሽግራት እዩ ማለት እዩ። እዚ ከዓ እንታይ እዩ? እዚ ሕማም እዚ ከዓ ኣዝዩ ንክፍወስ ኣዝዩ ክቡር እዩ። ምክንያቱ ንሓደ ሕማም ቲቢ ኖርማል ብቐሊሉ ክሕከም ዝከኣል ቲቢ 6 ወርሒ ይወስድ ብግዜ ብዓቕሚ ወይ ብገንዘብ ክረአ ከሎ ክሳብ 40 ዶላር እዩ ሓደ ሕሙም ንክሕከም ዘውፅኦ ባጀት። እዚ ተራ ናይ ቲቢ ሕማም እዚ ተራ ሕማም ቲቢ ን6 ወርሒ ክፍወስ ዝከኣል ሕማም ቲቢ እዚ። እዚ ተፃዋርነት ዝማዕበለ ሕማም ቲቢ ግን ኣዝዩ ክቡር እዩ። ንሓደ ሕሙም ክሳብ 1000 ዶላር ይወፅእ እቲ ወፃኢታት ማለት እዩ። ስለዚ ብዓቕሚ ሰብ ብዓቕሚ እቲ ሕሙም ክረአ ከሎ እቲ ብዓቕሚ እቲ ሕሙም ክሕከም ኣይክእልን እዩ ማለት እዩ እቲ ወፃኢታት ክረአ ከሎ ማለት እዩ። ስለዚ ብሓልክታት ፀገማቱ ብወፃኢታቱ ብኩሉ እቲ ፀረ ሕማም ቲቢ ተፃዋርነት ማዕቢሉ ኣዝዩ ከቢድ እዩ ማለት እዩ። ኣብ ኤርትራ እንተ ደኣ መፂና ብሃገራዊ ምቁፅፃር ሕማም ቲቢ ፈወሳ ብሰነ 2011 እዩ ጀሚሩ ኣብ ናይዚ ሓፂር ዓመታት ዘለዎ ማለት እዩ። ስለዚ ተፃዋርነት ምክልኻል ነቲ ብቐሊሉ ክሕከም ዝኽእል ሕጂ እንታይ እቲ ዕላማ እቲ ሕማም ተፃዋርነት ሕማም ቲቢ ንምግታእ እቲ ቀንዲ ከም መበገሲ ተጊህና ክንሰርሓሉ ዝግባአና እንታይ እዩ? ነቲ ብቐሊሉ ክሕከም ዝኽእል ቲቢ ኣተኩሮ ብምሃብ ኢኻ ነቲ ዝያዳ ተፃዋርነት ዝማዕበለ ቲቢ ክትሕክሞ ትኽእል። እንተ ደኣ ዝያዳ ናብቲ ተፃዋርነት ዝማዕበለ ሕማም ቲቢ ጥራይ ኣተኲርካ እንተ ደኣ ነቲ ሸለል ኢልካዮ ነቲ ብቐሊሉ ክሕከም ዝኽእል ሕማም ቲቢ እንተ ደኣ ሸለልትነት ኣርኢኻ እዚ ሕጂ ብቐሊሉ ናብቲ ካልእ ክሳገር ይኽእል ማለት እዩ። ስለዚ ቀንዲ ነቲ ብቐሊሉ ክሕከም ዝኽእል ቲቢ ኣቐዲምካ ፈሊጥካን ግቡእ ፈወሳ ምሃብን እዩ እቲ ቀዳምነት ዝወሃቦ። ዳሕራይ ነቲ ተፃዋርነት ዝምዕባል ከዓ ልዑል ቆላሕታ ከድልዮ ማለት እዩ። ብሓፈሻ ኩሉ እቲ ሓደ ካብቲ ሓደ ተፈላልዩ ክረአ ዘይግብኦ ቀንዲ ነቲ ተፃዋርነት ዘይማዕበለ ብግቡእ ብምፍዋስ ካልኣይ ከዓ ነቲ ተፃዋርነት ዝማዕበለ ብግቡእ ምክታልን ምፍዋስን ልዕሊኡ ከም ዘድልዮ ይንፅር ማለት እዩ። ፅቡቕ። እስከ ምናልባት እዚ ተፃዋርነት ኣብ መድሃኒት ናይ ቲቢ ብደረጃ ዓለም ማዕረ ክንደይ እዩ ገኒኑ ዘሎ? ምስ ናይ ኤርትራ ኣተኣሳሲርካ ድማ ክትገልፀልና። ኦኬ፣ ታንክ ዩ። ስለዚ ሃገራዊ ዝርግሐ ተፃዋርነት ፀረ ሕማም ቲቢ እንታይ እዩ ክንብል ከለና ብሓፈሻ ብ2017 መፅናዕትታት ተካይደሉ እዩ። ሕጂ ዝኾነ ዝግበር ወይ ዝወፅእ ሓበሬታታት ብመፅናዕቲ ዝተደገፈ ስለ ዝኾነ ኣብ 2017 እታ ናይ ሪስ እታ ናይ ኣብዚ ቀረባ ግዜ ዝተፀንዐት ኣነ ኣብዚ ክቐርብ። ስለዚ ብ2017 ዓመተ ምህረት ኣብ ዝተገብረ መፅናዕቲ 558 ሽሕ ሓድሽ መልከፍቲ ተፃዋርነት ፀረ ሕማም ቲቢ ተራእዩ ማለት እዩ። ስለዚ ኣዝዩ ብዙሕ ቁፅሪ እዩ። እዚ ብክረአ ከሎ ካብተን ብብዝሒ ህዝቢ ዝያዳ ዘለዋ ሃገራት በዓል ቻይናን ህንድን ራሽያን ወይ ሩስያ 45 ሚእታዊት ኣብዚአን ተራእዩ ማለት እዩ። ካብዚ 250 ሽሕ ዝኸውን ከዓ ብሰንኪ እዚ ተፃዋርነት ዝማዕበለ ሕማም ቲቢ ከዓ ሞት ከስዕብ ክኢሉ ማለት እዩ። ሕጂ እዚ እቲ ሓፈሻዊ ዝርግሐ ናይቲ ሕማም ከም ዝመስል ኣዝዩ ብዙሕ ቁፅሪ እቲ ሕማም እዚ ተፃዋርነት ሕማም ቲቢ እዚ ብዙሕ እዩ። ስለዚ ነዚ ብምንፃር ከዓ ብ2016 እንታይ እዩ ተገይሩ? እዚ ውድብ ጥዕና ዓለም ሓድሽ መምርሒ ፈወሳ ሓድሽ መፍርሒ ፈውሲ ኣንጻር እዚ ሕማም እዚ ኣውፂኡ ማለት እዩ። ምክንያቱ ክሳብ ክንድዚ ቁፅሪ ኣብቲ ሕብረተሰብ እንተ ይበዝሕ ኣሎ፣ እሞ እቲ ናቱ ሽግራት ብዙሕ ስለ ዝኾነ፣ ስለዚ ሓድሽ ኣገባብ ከዓ ከተወፅእ ኣለካ ማለት እዩ። ብድሕሪ ቀፂሉ ከዓ ነዚ ብምርኣይ 2 ዓመት ነዚ እውን ኣነፃፂሩ ወይ ርእይዎ ነቲ ዘውፅኦ ሜላታት ፈወሳ ኣብ 2018 ክሳብ 19 ከዓ ብሓድሽ ዝተመሓየሸ ኣገባብ ሜላ ፈወሳ ኣውፂኡ ከዓ ይሰርሕ ኣሎ ማለት እዩ። ካብዚ ሕጂ ኣብ ኤርትራ እንተ ደኣ ዝርግሐ ክንሪኦ ክኢልና፣ ብዓለም ደረጃ ኣዝዩ ብዙሕ እዩ እቲ ዘሎ ዝርግሐ። ብደረጃ ኣብ ሃገርና እንተ ደኣ ርኢናዮ እውን ዓመታዊ እዚ ሕጂ ዘለና ሓበሬታ እንታይ እዩ? በቲ ናብ ሃገራዊ ምቁፅፃር ሕማም ቲቢ ዝመፅእ ሓበሬታታት እዩ። ኣብ ዓመት ካብ 16 ክሳብ 20 ዝኾኑ ተፃዋርነት ፀረ ሕማም ቲቢ ፀብፃብ ይቐርብ ማለት እዩ። ስለዚ ኣብ ሃገርና ዘሎ በዚ ዘሎ ተበፂሑ ዘሎ መፅናዕትታት ከምዚ እቲ ካብ 16 ክሳብ 20 ልዕሊኡ ትሕቲኡ ክኸውን ይኽእል እዩ፣ ግን ዘሎ ፀብፃብ ካብ 16 20 ክሳብ ሰባት ማለት እዩ። ኣብ ዓመት ካብ 16 ክሳብ 20 ዝኾኑ ሰባት ናብ ፀረ ሕማም ቲቢ መድሃኒት ይወስዱ ኣብ ዓመታዊ ማለት እዩ። እዚ ሕጂ በቲ ዘሎ ካብ ሃገራዊ ምቁፅፃር ሕማም ቲቢ ዘሎ ሓበሬታ ማለት እዩ። ስለዚ ሕጂ ክረአ ከሎ እዚ ከዓ ኣብ ሕማም ቲቢ ዝፃወርነት ዘርኢ ሕማም ቲቢ ኣብ ሓደሽቲ ዝተረኽቡ ሕማማት ክምዕብል ይኽእል እዩ፣ ወይ ከዓ ኣብቶም ቅድሚ ሕጂ ንዓባይ ሰዓል መድሃኒት ዝወሰዱ ወይ ዝተሓከሙ እውን ክምዕብል ይኽእል እዩ። ሕጂ እዚ ክረአ ከሎ ሕጂ ብዝሖም ከመይ ይመስል እንተ ደኣ ኢልካ ኣብቶም ብቅድሚ ሕጂ ተፈዊሶም ዝነበሩ ሕሙማት ዝያዳ ተፃዋርነት ይረአ። ምክንያቱ እቲ መድሃኒት ጥዒሞም ስለ ዝነበሩ እቶም ባክተርያ ወይ እቶም ተህዋስያን ዝያዳ እቶም ቅድሚ ሕጂ ሓሚሞም ዝነበሩ ሰባት ዝያዳ እቲ ሕማም ገኒኑ ይረአ ማለት እዩ። ስለዚ ብሓፈሻ ዝርግሐ ሕማም ቲቢ ብደረጃ ዓለምን ሃገርናን ከምዚታት ትመስል ማለት እዩ። ሕራይ ዶክተር፣ ምናልባት ናብቲ ቀንዲ ኣገዳሲ ናይዚ ዛዕባና ክንኣቱ፣ ጠንቂ ተፃዋርነት ናይ መድሃኒት ቲቢ እንታይ እዩ? እዚኣ እታ ኣገዳሲት ሕብረተሰብ እውን ክፈልጣን እንተ ደኣ ፈሊጡ ከዓ ብግቡእ ክሰርሓላን ዝግብኦ እውን ስለ ዝኾነት እዚኣ እታ ኣገዳሲት ኣርእስቲ እያ ናይ ሎማዓንቲ ማለት። ስለዚ ጠንቂ ተፃዋርነት ሕማም ቲቢ ኣብ ሰለስተ ከፋፊልና ክንሪኦ ንኽእል ማለት እዩ። ሕጂ ኣብ ሰለስተ ክንብል ከለና ሓደ ብጉድለት ጥዕና ወይ ብትካላት ጥዕና፣ ኣብ ትካላት ጥዕና ዝፍጠር ፀገማት ዝፈጥሮ ሽግራት እዩ። እቲ ካልኣይ ከዓ ብጉድለት ብቑዕ መድሃኒታት ዝመፅእ ኣብቲ መድሃኒታት ዘሎ ሽግራት ዝፍጠር ፀገማት እዩ። ብሳልሳይ ከዓ ብሕሙማት ቲቢ፣ ብሕሙማት ባዕሎም ብዝወስድዎ እቲ ሶም ብሰንኪ ናቶም ጉድለት ዝመፅእ ሳዕቤናት ከዓ ብሳልሳይ ደረጃ ይረአ ማለት እዩ። ስለዚ በብሓደ ክንሪኦ እንተ ደኣ ኮይና ነዚ ሰለስተ ጠንቅታት ናይ ተፃዋርነት ሕማም ቲቢ፣ ሕጂ ብቲ ጉድለት ትካላት ጥዕና ዝመፅእ ፀገማት እንተ ደኣ ክንዝርዝር ኮይና ሓደ እንታይ እዩ? ግቡእ መምርሒ ተኸቲልካ ዘይምፍዋስ ወይ መምርሒ ዘይምህላው። ንኣብነት ኣብ ኦሮታ ዘሎ ሓኪም ወይ ዘሎ መምርሒ ኣብ ኩለን ሃገራት፣ ኣብ ኩለን ሆስፒታላት ወይ ትካላት ወይ ሞያውያን ዘለዎ መምርሒ ሓደ ክኸውን ኣለዎ። ምክንያቱ ኩልኻ ኣነ ኣብ ዓዲ ቀይሕ እንተ ደኣ ንቲቢ ፈውሳ ኣለኹ፣ ልክዕ እቲ ኣብ ኣስመራ ዘሎ ሓኪም ዝፈውሰሉ መምርሒ ብማዕረ ክትከይድ ኣለካ። እዚ ሕጂ ንዓኻ ንኩልኻ ዝቕይደካ ብሃገራዊ ምቁፅፃር ቲቢ ዝወፅእ መምርሒ፣ እዚ ከዓ መምርሒ ካብ WHO ዝወፅእ መምርሒ ስለ ዝኾነ በዚ ብግቡእ ተኸቲልካ ዘይምፍዋስ፣ እዚ ሓደ ካብቲ ኣብ ሞያውያን ዝመፅእ ሳዕቤናት ጉድለት ንጠንቂ ተፃዋርነት ጠንቂ ክኸውን ዝኽእል ማለት እዩ። ካልኣይ ግቡእ ስልጠና ዘይምውሳድ። ንሕማም ነዚ ፀረ ተፃዋርነት ሕማም ቲቢ ንምፍዋስ ኣዝዩ ልዑል ስልጠና ዝወስዱ ኣባላት እዮም ክፍውስዎ ዝግባእ። ንኣብነት ኣብ ኤርትራ እንተ ደኣ ርኢናዮ ኣብ መርሓኖ ሆስፒታል እዩ እዚ ተታሒዙ ዘሎ እቲ ናይዞም ፈወሳ። ስለዚ እዞም ኣብዚ ዘለዉ ኣባላት እቲ ናቶም ኣፍልጦ ኣብዚ ሕማም ኣዝዩ ሓያል ዝኾነ ንኩሉ እቲ መድሃኒታት ከምቲ ቀዲምና ዝገለፅናዮ ብዙሕ መድሃኒታት እውን ስለ ዝኾነ ጠንቂ ናይ ኩሉ ናይቲ መድሃኒታት ኣፍልጦ ሃልይካ ክትፈልጥ ስለ ዘለካ፣ ስለዚ ሕጂ እቲ ግቡእ ስልጠና ዘይምውሳድ እዚ ሕጂ ከም ሓደ ጠንቂ ክውሰድ ይከኣል ማለት እዩ። ካልእ ንሕሙማት ብግቡእ ዘይምክትታል እዩ። ሕሙማት ዝወስዶ መድሃኒታት ብሰንኪ እቲ ብዝሒ መድሃኒታት፣ ብሰንኪ ፅልኣት ናይቲ ሕሙም፣ ብፀገማት ሕማም እውን ስለ ዘለዎ እቲ ሕሙም ከይወስዶ ይኽእል እዩ። ስለዚ ነቲ ብግቡእ ምክትታል ብምግባር እንተ ደኣ ብግቡእ ወሲድና እቲ ሕማም ተፃዋርነት ይጎድል። ኣብዚ ሕጂ እንተ ደኣ ጉድለት ኣሎ፣ ኣብ ምክትታል ኣብ ሕሙማት እንተ ደኣ ጉድለት ኣሎ፣ ተፃዋርነት ክምዕብል ይኽእል ማለት እዩ። ካልእ እቲ ቲቢ ፕሮግራም ከዓ ብሓፈሻ እቲ ብሃገር ደረጃ ዘሎ እቲ ቲቢ ፕሮግራም ኣዝዩ ብዙሕ ወፃኢታት ስለ ዝሓትት መንግስቲ ኣብ ሃገርና ዝረአ ዓቢ መደባት ወፂኡ ይስርሓሉ እዩ። ስለዚ ኣብዚ መደባት ፀገማት ምስ ዝህልውን ከም ቀንዲ ተፃዋርነት፣ ከም ጠንቂ ተፃዋርነት ክረአ ይኽእል ማለት እዩ። እዚ ሕጂ ብሓፈሻ ብትካላት ጥዕና ዝመፅእ ሳዕቤናት እዩ። ብጉድለት ብቑዕ መድሃኒታት ዝመፅእ ዝስዕብ ከ እንታይ እዩ እንተ ኢልና ከዓ ሓደ ትሑት ብቕዓት ዘለዎ መድሃኒታት ምጥቃም እዩ። ኣብ ሃገርና ሕጂ ኩሉ መእተዊ ናይ ዘሎ ናይ መድሃኒታት ብሓደ መንገዲ ዝመፅእ ብፋርሚኮር ተማእኪሉ ስለ ዝመፅእ እቲ ጉድለት ተፃዋርነት ክውሕደልካ ይኽእል። እንተ ደኣ ብኩሉ ኣንፈታት ብዝኾነ እንተ ደኣ ካብ ብላክ ማርኬት እንተ ደኣ መድሃኒታት ዝመፅእ ኣሎ ምቁፅፃሮም እንተ ደኣ ዘይትቋፀሮም ኮንካ መድሃኒታት ኣብ ዕዳጋታት ክሽየጡ እንተ ደኣ ጀሚሮም ናይ ቲቢ እዚ ሕጂ ከምፅእ ይኽእል ማለት እዩ። ስለዚ ኣብ ብቕዓት ናይ መድሃኒታት ከዓ ሓደ ጠንቂ እዩ ማለት እዩ። ካልእ ሓንሳብ ሓንሳብ ሕፅረት ወይ ዘይምህላው ወይ ምቁራፅ መድሃኒታት ከዓ ክህሉ ይኽእል። ብዝተፈላለየ መንገዲ እንተ ደኣ ሕሙም ናይ መድሃኒት ፀረ ቲቢ ጀሚሩ እንተ ደኣ ኣብ መንጎ ኣቋሪፅዎ እቶም ባክተርያ ነዚ ስለ ዝላመድዎ እቲ ተፃዋርነት ክምዕብል ይኽእል ማለት እዩ። ስለዚ ሕጂ ሕፅረት ዘይምህላው ከዓ ሓደ ጠንቂ ማለት እዩ። ካልእ ዘይብቑዕ ኣቀማምጣ መድሃኒታት፣ መድሃኒታት እቲ ንሶም ክቕመጥሉ ዝግብኦም ኣገባባት ወይ ኩነታት ኣየር ሙቐት ነናቶም ኣለዎም ማለት እዩ። ስለዚ እዚኦም ገሊኦም ብመልክዕ መድሃኒት፣ ብመልክዕ ከኒና ዝወሓጡ፣ ገሊኦም ካብ መርፍእ፣ ብምውጋእ ወይ ብኢንጀክሽን ዝውሰዱ ስለ ዝኾኑ፣ እዚኦም እቲ ክቕመጥዎ ዘለዎም ዓይነት ኣቀማምጣ ምስ ዘይሕሎ ከዓ ከም ጠንቂ ተፃዋርነት ክምዕብል ይኽእል ማለት እዩ። ካልእ ግጉይ ዓቐን መድሃኒታት፣ መድሃኒታት ናይ ቲቢ ብሚዛን እዩ ዝውሰድ። ሓደ 30 ኪሎ ግራም ዝምዘን ሰብን ወይ 40 50 ዝምዘን ናቶም መድሃኒታት በቲ ሚዛኖም ክውሰድ ስለ ዝግብኦ፣ እዚ ከዓ እቲ ሕሙም ዝወስዶ መድሃኒታት ብዓቐኑ ምስ ዘይከውን ኣብዚታት ፀገማት ምስ ዝፍጠር ከዓ ከም ቀንዲ ከም ጠንቂ ተፃዋርነት ክረአ ይኽእል ማለት እዩ። እዚ ሕጂ ብጉድለት ብቑዕ መድሃኒታት ዝመፅእ ሳዕቤናት እዩ። ካልእ ከዓ ብሕሙማት ቲቢ ዝስዕብ ሳዕቤናት ነቲ ተፃዋርነት ዘምፅእ እንተረኣየልና ከዓ መድሃኒታት ተኸታቲልካ መድሃኒት ዘይምውሳድ እዩ። ሕሙማት እንተ ደኣ ሕጂ ሓደ ሕሙም መድሃኒት ክወስድ ከሎ እታ መድሃኒት ህንካ ኢልካ ኣብ ዝደላይ ወፂኡ ክወስዳ ኣይተፍቅደሉን ኢኻ። እንታይ ኢኻ ትገብሮ? እታ መድሃኒት ኣብ ኢዱ ምስ ሓዛ ከም ዝወሓጣ ምርግጋፅ። እዚ ሕጂ ታዶትስ ዳይሬክት ኦብዘርቬሽን ትሪትመንት ትበሃል። በቲ ሕሙም እንዳረኣኻዮ ክውሕጣ ከም ዘለዎ ምግባር ማለት እያ እዚኣ። ኣብዚ ሕጂ እንተ ደኣ ብግቡእ እንተ ደኣ ሕሙም ተኸታቲሉ ዘይወሲድዎ ሕጂ እቲ ተፃዋርነት ክምዕብል ይኽእል ማለት እዩ። ካልእ ጉድለት ግቡእ ሓበሬታ እዩ። እቲ ሕሙም መድሃኒት ክንህቦ ከለና እቲ ዝግብኦ ሓበሬታ እቲ ሕሙም እቲ ክገብሮ ዝግብኦን ዘይግብኦን፣ እንታይ ዓይነት መግብን ካልእን ክወስድ ኣለዎ። ሕጂ ዝግብኦ ሓበሬታ ክወሃብ ኣለዎ ሓደ ሕሙም። ስለዚ እቲ ንሕሙም ዝወሃብ ሓበሬታ እንተ ደኣ ኣዝዩ እኹል ምስ ዘይከውን ከዓ ብሰንኪ ጉድለት ሓበሬታ እቲ ሕሙም ክጋገ ይኽእል ኣብ መድሃኒት ኣወሳስዳ ማለት እዩ። ስለዚ ሕሙማት ግቡእ ሓበሬታ ክወስዱ ከም ዘለዎም፣ ወሲዶም ከም ዘለዎም ምርግጋፅ ማለት እዩ እዚ። ካልእ ሕፅረት መጓዓዝያ እዩ። ንኣብነት እንተ ደኣ ሕሙማት መድሃኒት ክወስዱ እንተ ደኣ ካብ ርሑቕ ከባቢታት እንተ ደኣ ናብቲ ትካል ጥዕና ዝመፁ ኮይኖም፣ እዚ ሕጂ ብሰንኪ መጓዓዝያን ካልእን እቲ መድሃኒት ከይወስዱ ይኽእሉ ወይ ከቋረፅ ይኽእል። ስለዚ እንታይ እዮም ክግበሩ ዝግብኦም? ናብቲ ንሶም ዘለዎ ብሰንኪ መጓዓዝያ ክድረት ይብሎምን ኣብታ ዘለዋ ቦታ ክሕከሙ መድሃኒት ክበፅሖም ኣሎ ማለት እዩ። እዚ ከዓ እንታይ እዩ ዝግበር? ኣብ ዓድታት ዘለዉ ተዘርጊሖም ዘለዉ ናይ ወከልቲ ጥዕና ዓዲ ዝበሃሉ ኣባላት ካብቲ ሕብረተሰብ ተማሂሮም ዝወፁ ስለ ዘለዉ ነዚኦም ሕጂ ብመንገዶም ክወስዱ እዩ ዝግበር። ብመንገዶም ክወስዱ ብሰንኪ እዚ ሕጂ እቲ ኩሉ እቲ ሕፅረታት ንኸይጋጥም ማለት እዩ። ስለዚ ኣብዚ ከዓ ፀገማት ምስ ዝህሉ ከዓ እቲ ተፃዋርነት ክምዕብል ይኽእል ማለት እዩ። ካልእ ጎናዊ ሳዕቤን መድሃኒታት እውን ሓደ ጠንቂ እዩ። መድሃኒታት እውን ጎናዊ ሳዕቤናት ኣለዎም። ብሰንኪ ጎናዊ ሳዕቤናት ከመፅእ ይኽእል ማለት እዩ። ካልእ ማሕበራዊ ፀገማት ተወሳኺ ሕማም ወይ ወልፊ ከዓ ከም ጠንቂ ክኸውን ይኽእል ማለት እዩ። ስለዚ ብሓፈሻ እዚ እቲ ጠንቂ ጉድለት ተፃዋርነት ማለት እዩ ጠንቂ። ሕራይ ዶክተር፣ ምናልባት እቲ ኣቃውማና ነዚ ጉዳይ እዚ ኣብ ምትግባር ብደረጃ ሃገር እንታይ ዓይነት ንጥፈታት ይካየድ፣ ብኸመይ ይወሃሃድ፣ ዝተፈላለዩ ጠንቅታት ክትገልፅ ፀኒሕካ ኢኻ እሞ ውሁድ ስራሕ ዝሓትት ትመስል እቲ ኣገባብ ማለት እዩ። ስለዚ እንታይ እንታይ ዕላማ፣ እንታይ እንታይ ንጥፈታት ይካየድ? ኦኬ፣ እዚ ሕጂ ኣገዳሲ እዩ። ሕጂ ቲቢ ወይ ሕማም ዓባይ ሰዓል ተፃዋርነት እዚ ክብድ ዝበለ ስለ ዝኾነ ኣዝዩ ጥንቁቕ ዝኾነ ውሕሉል ኣካይዳን ምሕደራን የድልየካ ማለት እዩ። እዚ ሕጂ ትቃወምኡ መጀመርታ ዕላማ ክህልወካ ኣለዎ። ካብቲ ዕላማ ስለ ትብገስ ዝኾነ ክትፈውስ ከለካ ዕላማ ክህልወካ ኣለዎ። ስለዚ እቲ ዕላምኡ እንታይ እዩ? ሕጂ ሓደ ፅኑዕ ክትትል እዩ ዝግበር ኣብቲ ኣገባብ ፍወሳ ብደረጃ እቲ ናይ ቲቢ ምቁፅፃር ክፋል ናይቲ ሚኒስትሪ ጥዕና ኣዝዩ ውሁድ ዝኾነ ስራሕ ይሰርሕ ማለት እዩ። ስለዚ ፅኑዕ ምክትታል ኣብ ዝግበር ኣገባብ ፍወሳ መድሃኒታትን ቅልጡፍ ነፀርታ ሓደ ሕማም ሰዓል እንተ ደኣ ክልተ ሰሙን እንተ ደኣ ስዒሉ ሓደ ሕሙም ቲቢ ከይኸውን ኣዝዩ ቅልጡፍ ዝኾነ ነፀርታ ብፍላይ ነቲ ዝጅምር ተፃዋርነት ክግበር ግባእ ማለት እዩ። ካልእ ከዓ ምስኡ ዝስዕብ እንተ ደኣ ተፃዋርነት ጀሚርካ ቀልጢፍካ ንሕሙማት ፈሊኻ ግቡእ መድሃኒት ምሃብ እዚ እቲ ቀንዲ ዕላማ ማለት እዩ። ስለዚ በዚ ዕላማ እዚ ተበጊስካ ከዓ ብዙሕ ክፋላት ኣሎ ማለት እዩ። ስለዚ ናቱ ስርዓቱ ኣለዎ ማለት እዩ። እቲ ኣገባብ ሜላ ፈወሳ ናይዚ ፀረ ተፃዋርነት ማለት እዩ። ስለዚ ብሓፈሻ እኳ ኣብ መርሓን ሆስፒታል ውሁድ ዝኾነ ስራሕ በቲ ሆስፒታል ማእከል ዝስራሕ እንተኾነ ብሓፈሻ ክንፈልጦ ዝግባእ ሕብረተሰብ ክፈልጦ ዘለዎ ግን ሓደ ስርዓታት ኣለዎ ማለት እዩ። ብሓፈሻ ሕጂ እቲ ቀዳማይ እንታይ እዩ? ውፉይ ዝኾነ ስርዓተ መሪሕነት። ሕጂ ከምቲ ኣብ ሃገርና ዝረአ እቲ ኣዝዩ ውሕሉል ኣካይዳ ዘለዎ ስርዓተ መሪሕነት ስለ ዘለና እቲ ሚኒስትሪ ኣዝዩ ውሁድ ስራሕ እዩ ዝሰርሕ። ስለዚ ከዓ ነቲ ኩሉ ዝግበር ምወላታት ሓደ ሕማም ሓደ ተፃዋርነት ዘማዕበለ ሕሙም ናይ ቲቢ ወይ ናይ ሕማም ዓባይ ሰዓል ኣብ መርሓን ሆስፒታል እዩ ክሕከም ዝግደድ ወይ ዝግበር። እዚ ከዓ ነቲ መድሃኒት ከምቲ ቀዲምና ዝበልናዮ ክሳብ 1000 ዶላር እዩ ወፃኢታት ዘውፅእ ሓደ ሕሙም እንተ ደኣ ብባዕሉ ክሕከም ኮይኑ። እዚ ግን ነቲ እሱ ነዚ ወፃኢታት ነዚ መድሃኒታት እዚ መድሃኒታት ብመንግስቲ ይቐርብ ማለት እዩ። ቀሪቡ ጥራይ ዘይኮነ ከዓ እዞም ሕሙማት እዚኦም እንታይ እዩ ዝግበረሎም? ደሞዝ ተገይርሎም እዮም ዝፍወሱ ማለት እዩ። ማለት መታን ክሕገዙ ምክንያቱ ንሶም ናቶም ኣፍራይነት የፍርዩ ኣለዉ መታን ናቶም ኣፍራይነት ስለ ዝጎድል ደሞዝ ተገይርሎም እዮም ዝሕክሙ ማለት እዩ። ስለዚ ክሳብ ክንድዚ እቲ ተወፋይነት ኣብ ብደረጃ መንግስቲ ዘሎ ነዚ ናይዚ ተፃዋርነት ማለት እዩ። ስለዚ ካብ ትካላት ጥዕና ዘለዎ ቅርፂ ጀሚርካ እቲ ትሕዝትኡ ማለት እዩ ኣብ ቀረብ መድሃኒታት ኣብ ቀረብ መሳርሒ ኩሉ ነዚ ዘማእከለ እቲ ውፉይ ዝኾነ ስርዓተ መሪሕነት የድልየካ ማለት እዩ። ስለዚ ከዓ ብከምዚ ሓደ ዓብዪ እዘን ኩለን ዝስዕባ ነጥብታት እውን በዚኣ እየን ዝምእከላ ማለት እየን። ብድሕሪ ዝመፅእ እንታይ እዩ? ርትዓውን ብሉፅን ኣገባብ ሜላታት ወይ መመርመሪ ከዓ ክህልወካ ኣለዎ። ነፍሲ ወከፍ ዞባታት ኣብ ነፍሲ ወከፍ ዞባ ሕጂ ንቲቢ መነፀሪ ኩለን ትካላት ጥዕና ኣለውን ማለት እዩ። ሕጂ ኣብ ኩለን ዞባታት ነቲ ተፃዋርነት ከግህድ ዝኽእል መሳርሒ ኣብ ኩሉ ዓጢቑ ከም ዘሎ ከዓ ኣሎ ማለት እዩ። እዚ ከዓ ሕጂ ነዚ ከዓ ከም ዘሎ ኣረጋጊፁ ከዓ ይሰርሓሉ ማለት እዩ። ካልእ ዝተዋሃደ ፍተሻ ንዝተለኽፉ ሕሙማት እዩ። ሕጂ ሕሙማት ናይ ቲቢ ሓይሞም ክመፁ የብሎም። ናብ ሕክምና እንተ ሓይሞም መፁ ኣለዉ ኮይኖም ንሶም ክሳብ ምልክታት ሰሚዕዎም፣ ምክንያቱ ሕማም ቲቢ ነዊሕ ግዜ እዩ ዝወስድ። ኣብ ኣካላትካ ተጋሂዱ ምልክታት ወፂኦ ግዜ ስለ ዝወስድ፣ ከምዚ ኖርማል ናይ ሰዓል ስለ ዘይኮነ ነዊሕ ግዜ ይወስድ። ስለዚ እቲ ሕሙም እንተ ተዳኺሙ፣ ሓሚሙ፣ ሕማም ረስኒ ገይሩ፣ ሰዓል ገይሩ፣ ተዳኺሙ እንተ ሕክምና መፀካ ኣሎ፣ ንብዙሓት ለኪሙ ክኸውን ይኽእል እዩ። ስለዚ ከምዚ መታን ከይከውን ኣብቲ በትኦም በቶም ወከልቲ ጥዕና ዓዲ ጌርካ ዝሰዓለ፣ ክልተ ሰሙን ዝሰዓለ ሰብ ኣብ ሕክምና ዝመፀሉ መንገዲ። ስለዚ ነቶም ሕሙማት ቲቢ ከይሓሙ ኣብ ሕክምና ከይበፅሑ ከለዉ ቀዲምካ ከይድካ ክተምፅኦም ምኽኣል። እዚ ሕጂ ሓደ ካብቲ ዝግበር ዝስራሕ ዘሎ ማለት እዩ። እዚ ካልእ ከዓ ዘይቋርፅ ቀረብ መድሃኒታት እዩ። ነቲ ፀረ ፀዋርነት ከዓ ቀረብ መድሃኒት ኣዝዩ ዘይቋርፅ ክኾን ኣሎ። እዚ ከዓ የውሕሶ ማለት እዩ። ካልእ ከዓ ደረጃኡ ዝሓለወ ስርዓተ ፀብፃብን ስነዳን ከዓ የድልየካ መወዳእታ ማለት እዩ። እዚ ሕጂ ነቲ ንሕና እቲ ኣብ ሆስፒታላት ዝሕከሙ ዘለዉ ፀረ ተፃዋርነት ዘማዕበሉ ነቲ ናይ ብሕጂ ዝመፅእ ተፃዋርነት መበገሲ ወይ መምሃሪ ስለ ዝኾኑ እዚ ከዓ ብግቡእ ስነዳ ይስነድ ማለት እዩ። ብሓፈሻ ሕጂ ኣብዚ ስርዓተ ኣቃውማ ጌርና ኢና ነዚ ፀረ ተፃዋርነት ንሕክሞ ማለት እዩ ብደረጃ ሃገር። ሕራይ ዶክተር ፀገዛብ፣ ኣገባብ ወይ ሜላታት ፍወሳ ናይ ተፃዋርነት ዘጥረዩ ሰባት ከመይ ከመይ እዩ? እንታይ ዓይነት መስርሕ ይሓልፍ? ሕጂ ከምቲ ኣቐዲምና ዝበልናዮ እዚ ፀረ ተፃዋርነት ሕማም ቲቢ ቀሊል ሕማም ኣይኮነን። እዚ ካብቶም ካልኦት ሕማማት ኣዝዩ ክብድ ዝብል ብዙሓት መድሃኒታት፣ እቲ ሓደ ሕሙምሲ ብብዙሓት መድሃኒታት ዝፍወስ። ስለዚ ከምኡ ስለ ዝኾነ ስርዓቱ ዝሓለወ ዓይነት ኣገባብ ሜላታት ፍወሳ ክህልወካ ኣለዎ ማለት እዩ። ስለዚ እቲ ቀዳምነት ዝወሃቦ እዚ ፀረ ተፃዋርነት ሕማም ቲቢ እንተ ደኣ ሓደ ሕሙም ተፃዋርነት ኣማዕቢሉ ንሕማም ቲቢ፣ እቲ ንሱ ናብ ካልኦት ዘሕልፎ ሕማም ከዓ ተፃዋርነት እዩ ዘማዕበለ እዩ ዝኸውን። እቲ ቲቢ እንተ ደኣ ካብ ተፃዋርነት ዘሎ ሕሙም እንተ ደኣ ቲቢ ሓሊፍኒ ኣነ ከዓ ልክዕ ከምኡ እየ ዝኸውን። ስለዚ እቲ ዝለዓለ ዝግበር እንታይ እዩ? እቲ ሕማም እቲ ተፃዋርነት ዘማዕበለ ሕማም ናብ ካልእ ሰብ ከይሓልፍ ወይ ናብ ትካላት ናብ ኣባላት ሞያ ከይሓልፍ ሓደ ዝለዓለ ጥንቃቐ ይግበር ማለት እዩ። ሕጂ ብንውሓት ግዜ ብሓፈሻ እቲ ኣብ ሃገርና ዘሎ ኣሰራርሓ ብንውሓት ግዜ ኣብ ክልተ ደረጃ እዩ ዝመቓቐል። ንሓፂር ግዜ ዝውሰድ ሜላ ፍወሳን ናይ ነዊሕ ሜላ ፍወሳን ተባሂሉ ኣብ ክልተ ዓበይቲ ጉጅለታት መቕሎም ማለት እዩ። ስለዚ እዚ እቲ ናይ ሓፂር ግዜ ሜላ ፍወሳ ዝውሰድ ከምቲ ኣቐዲምና ዝበልናዮ ሕማም ቲቢ ኣብ 6 ወርሒ እዩ ዝሕከም። እዚ ግን ካብ ሓፂር ግዜ ሜላ ፍወሳ ዝኣትዉ ሕሙማት ካብ ክንደይ ግዜ ይወስደሎም እንተ ኢልና ካብ 9 ክሳብ 11 ኣዋርሕ ይወስድ ብግዜ ክረአ ከሎ ማለት እዩ። እቲ ቀዳማይ 4 ወርሒ ሓደ ሕሙም ሸውዓተ መድሃኒታት ክወስድ ግደድ። ሸውዓተ መድሃኒታት ኣብ ሓደ ግዜ ክወስድ ግደድ ኣብቲ መጀመርታ 4 ወርሒ ማለት እዩ። እቲ ዝቕፅላ 5 ወርሒ ከዓ ናብ ኣርባዕተ መድሃኒታት ይወርድ ማለት እዩ። ስለዚ እቲ ብዝሒ መድሃኒት ክረአ ከሎ ኣዝዩ ብዙሕ ማለት እዩ። ስለዚ ኣብዚ ከዓ እቲ ሕሙም ብግቡእ እንተ ደኣ ዘይሓዊ እቲ ናይ መጀመርታ ዘሎ ናይ 4 ወርሒ ናብ 2 ወርሒ ዝያዳ ይወስኾ ማለት እንተ ደኣ ብግቡእ በቲ ዘሎ መነፀሪ ናይቲ መመርመሪ ተኸቲልካ እንተ ደኣ ዘይተመሓየሹ ናብ 2 ወርሒ ትወስኸሉ ማለት እዩ። እዚ ሕጂ ናይ ሓፂር ግዜ ሜላ ፍወሳ ማለት እያ። ስለዚ ብግዜ ንውሓት ግዜ ክረአ ከሎ ናይ ከም ዝበልኩ ኣቐዲመ ናይ 9 ክሳብ 11 ወርሒ ማለት እዩ። ኣብዚ ሕጂ ተጠቀምቲ ሕሙማት ናይ ዝመን እዮም እንተ ደኣ ኢልና ሕጂ ብሓፈሻ እኳ ነቲ ኣብቲ ዘሎ ሆስፒታል ናይቶም ዘለዉ ሓካይም መበገሲ እንተኾነ ብሓፈሻ ግን ነዚ ካብቲ ቀንዲ መድሃኒታት ሪፋምሲን ዝበሃል መድሃኒታት ተፃዋርነት ዘማዕበለ ሰብ ኣብዚ ይኣቱ ወይ ካብዚ ተፃዋርነት ካብኡ ዝሰገሮም ሕሙማት ኣብዚ ይኣቱ ማለት እዮም። ሕጂ ረብሕኡ እንታይ እዩ እንተ ደኣ ኢልና ናይዚ ሓፂር ግዜ ሜላ ፍወሳ ምስቲ ሓደ ክረአ ምስቲ ድሒርና ንሪኦ ነዊሕ ሜላ ፍወሳ ሕፅር ዝበለ ግዜ ስለ ዝወስድ እቲ ጎናዊ ሳዕቤን የጉድል እዩ። እቲ ነቶም ሕሙማት ከዓ ሓፂር ግዜ ትሕዞም ን4 ወርሒ ምሳኻ ሒዝካ እቲ ዝቕፅል 5 ወርሒ ኣብ ዝቐረቦም ሕክምና ከይዶም ክከታተሉ ይኽእሉ ማለት እዮም። ስለዚ ብኸምዚ እዛ እታ ሓፂር ሜላ ፍወሳ እያ እዚኣ። እታ ካልኣይቲ እታ ናይ ነዊሕ ሜላ ፍወሳ ከዓ እዚኣ ካልኣይ ኣማራፂ። እዚ ከዓ ክንደይ ግዜ ይወስድ እንተ ኢልና ካብ 18 ክሳብ 20 ኣዋርሕ ይወስድ ንክፍወስ ሕሙም። እዚ ከዓ እቲ መጀመርታ ፅዑቕ 6 ወርሒ፣ እቲ ካልኣይ ከዓ 1 ዓመት ይወስደሉ እቲ ናይ መመላእታ ማለት እዩ። እዚ እቲ ሕሙም እንተ ደኣ ብግቡእ ዘይተመሓየሸ ከዓ እቲ ናይ መጀመርታ 6 ወርሒ 2 ወርሒ ይወስኾ ማለት እዩ። ኣብዚ ተጠቀምቲ ናይዚ ሕማም እዚ መን እዮም እንተ ደኣ ኢልና ሕጂ መጀመርታ ኣቐዲሞም ብሓፂር ሜላ ፍወሳ ልዕሊ 1 ወርሒ ዝወስዱ ሕሙማት ኣብዚ ይኣትዉ። ዋሕዲ ደም ዘለዎም ሰባት ከዓ ትሕቲ 8 እንተ ደኣ ሂሞግሎቢኖም ኮይኑ ኣብዚ ሜላ እዚ ይኣትዉ ማለት እዮም። ወይ ዝኸበደ ሕማም ቲቢ ከም ናይ ሓንጎል፣ ዓፅሚ ወይ ናይ ልቢ ዘለዎም ከዓ ኣብዚ ይኣትዉ። ነፍሰ ፁራት ከዓ ኣብዚ ይኣትዋ ማለት እየን። ካልእ ከዓ ዝተረጋገፀ ተፃዋርነት ንዝኾነ መድሃኒታት ኣብ ሓፂር ሜላ ፍወሳ ኣብዚ መደብ እዚ ይኣትዉ ማለት እዮም። ስለዚ ዝያዳ ምክትታልን ቆላሕታን ዘድልዮም ኣብዚ ሕማም እዚ መን እዮም? እወ፣ ሕጂ ብሓፈሻ ንኹሉ እኳ ዝግባእ እንተኾነ ግን ኣቐዲምካ እውን ክትጠቅስ ፀኒሕካ ኢኻ፣ ግን ዝያዳ ቆላሕታ ዘድልዮም። እወ፣ ሕጂ እቶም ዝያዳ ዕቱብ ምክትታል ዘድልዮም መን እዮም እንተ ደኣ ኢልና ብሓፈሻ ቀንዲ ነቲ ተፃዋርነት ዘይማዕበለ ቲቢ ብዙሕ ቆላሕታ የድልዮ እንድዩ። ብሓፈሻ ግን ኣብዚ ን3 ወርሒ ድሕሪ ፍወሳ እቲ ባክቴርያ ኣብ ኣካላት ናይቲ ሰብ እንተ ደኣ ኣሎ ኮይኑ፣ እዚ ሕጂ ኣዝዩ ዕቱብ ቆላሕታ የድልዮ። ምክንያቱ 3 ወርሒ ክጸንሖ ዝኽእል ተጻዋርነት ኣማዕቢሉ ስለ ዝኾነ ማለት እዩ። ስለዚ እዚ 3 ወርሒ እንተ ደኣ መድሃኒት ወሲድካ ክንስኻ፣ ድሕሪ 3 ወርሒ እንተ ደኣ እቲ ባክቴርያ ኣብ ኣካላትካ ኣሎ ተባሂልካ፣ እዚ ሕጂ ዝያዳ ዕቱብ ቆላሕታ የድልየካ ማለት እዩ። ኣቐዲሞም መድሃኒት ቲቢ ዝወሰዱ ሕሙማት ከኣ፣ እንተ ደኣ ሓደ ሕሙም እንተ ደኣ ቅድሚ ሕጂ እንተ ደኣ መድሃኒት ናይ ቲቢ ወሲዱ ኮይኑ፣ ኣብቲ ዝመጽእ ሕጂ ግዜ ዝያዳ ቆላሕታ የድልዮ። ዝያዳ መመርመሪ ናቱ ዓኽታ መርመራ ተወሲዱ ተጻዋርነት ከም ዘይብሉ ብሃገራዊ መኩስ ላቦራቶሪ ኣብ ኦሮታ ምርመራ ይግበረሉ ማለት እዩ። ካልእ ምስዞም ተጻዋርነት ዘማዕበሉ ሕሙማት ኣባላት ስድራ ቤት ናይ ምስ ተጻዋርነት ዝነብሩ ሰባት ወይ ኣባላት ስድራ ቤት ሓደ ካብኦም ብሞት እንተ ደኣ ተፈልዩ ብሰንኪ ተጻዋርነት እንተ ደኣ ኣሎ ኮይኑ፣ እዚ ከዓ ዝያዳ ቆላሕታ የድልዮ ማለት እዩ። ካልእ ኣብ ሆስፒታላት ወይ ትካላት ጥዕና ዝሰርሑ ሞያውያን ከዓ ኣዝዩ ቆላሕታ የድልዮ፣ ምክንያቱ ምስ ቀጻሊ ሕሙማት ምስኦም ርክብ ስለ ዘሎ ማለት እዩ። ካልእ ሕዱር ሕማማት ዘለዎም ከም ብፍላይ ተሰከምቲ HIV፣ ናይ ሽኮርያ ካልእን ሕሙማት እውን ልዑል ቆላሕታ የድልዮም ማለት እዩ። ካልእ እንታይ እዩ ዝያዳ ሸለል ክበሃል ዘይግባእ ከዓ ኣብ ብብዝሒ ዝነብሩ ሰባታት፣ ንኣብነት ኣብ ቤት ማእሰርቲ ዝላባዕ ሕማም ቲቢ ከዓ ሓደ ካብቲ ኣብ ቀንዲ ቆላሕታ ዝግብኦ ቦታ እዩ ማለት እዩ። ጽቡቕ ዶክተር፣ ናይ ተኸታተልቲ ናይ ቴሌፎናት ዕድል ክንህብ ኢና። ዝኸበርኩም ተዓዘብትና፣ ከምዚ ዝጥቀስ ዘሎ ዛዕባና ተጻዋርነት መድሃኒት ጸረ ቲቢ እዩ። ነዚ መብርሂ ዝህበና ዘሎ ድማ ዶክተር ጸገዝኣብ ክፍለዝጊ ካብ ሆስፒታል ዓዲ ቀይሕ እዩ። ኣብዚ ኣርእስቲ እዚ ዘለኩም ሕቶታት ንዶክተር ብቐጥታ ናብ ስቱድዮና ብምድዋል ክትረኽብዎ ትኽእሉ ኢኹም። ቁጽሪ ቴሌፎናትና 12 24 54 ወይ ድማ 12 24 74 ደዊልኩም ንዶክተር ጸገዝኣብ ኣብ ተጻዋርነት መድሃኒት ቲቢ ዘሎ ሕቶ ክምልስ ይኽእል እዩ። ዶክተር፣ ክሳዕ ቴሌፎን ናይ ተኸታተልትና ንረክብ፣ ሓንቲ ደጊመ ክነጽራ ዝደሊ፣ ሓደ ተጻዋርነት ኣብ መድሃኒታት ናይ ቲቢ ዘጥረየ ሰብ ከመሓላልፍ ከሎ እቲ ተጻዋርነት ዘለዎ ባክቴርያ እዩ ዘሰጋግር። እዚ ከዓ እቲ ሓደገኛ ዝገብሮ። ስለዚ ኣዝዩ ዕቱብ ምክትታልን ጥንቃቐን ዝሓትት ሕማም ምዃኑ ርዱእ እዩ። ስለዚ ምናልባት እቲ ምልክታት ከመይ እዩ? ምክንያቱ ምፍላጡ ስለ ዘድሊ፣ ማዕረ ክንድዚ ሓደገኛ ዝኾነ ሕማም ተጻዋርነት ዘጥረየ ሰብ ምዃኑ ክንፈልጥ ወይ ክንግምት ክንክእል እንተ ደኣ ኮይንና፣ ምልክታቱ ክንፈልጥ ክንክእል ኣለና። ስለዚ ኣብ ምልክታቱ ገለ ሓበሬታ ክትበና። ኦኬ፣ እዚ ኣገዳሲ እዩ ከም ሕቶ። ሕጂ ብምልክታት ጥራይ ሓደ ሕማም ኖርማል ሕማም ቲቢ ብቐሊል ክፈወስ ይኽእል እዩ ወይ ብጻዋርነት ኣማዕቢሉ እዩ ክትብል ኣይትኽእልን ኢኻ። ከምኡታት ብምልክታት ጥራይ ክንፈልዮ ኣይንኽእልን ኢና። ስለዚ እቲ ዝግበር ዝኾነ ሕማም ቲቢ ዘለዎ ሰብ መጀመርታ እቲ መጀመርታ መበገሲ ዝኾነ ምርመራታት እዩ ዝግበረሉ። ናይ ዓኽታ ምርመራ፣ ናይ ራጂ፣ ናይ ኤክስሬይ ምርመራ፣ ካልእ ከዓ ምስቲ ናይ ዓኽታ ምርመራ ምስኡ ዝግበር ሓድሽ ናይ መነጸሪ ኣብዚ ቀረባ ዓመታት ዝጀመረ ናይ ጂን ኤክስፐርት ዘሎ ላቦራቶሪ እዩ። ስለዚ ሓደ ሕሙም ናይ ቲቢ ተጻዋርነት ኣለዎን የብሉን ኢልካ ክትፈላለ እንተ ደኣ ኮይንካ በቲ ዝግበረሉ መመርመሪ እዩ ማለት እዩ። ስለዚ እቲ ምልክታት ናይ ቲቢ ዳርጋ ሰብ ዝፈልጦ እዩ። ሕጂ ሲ ሰዓል ንልዕሊ 2 ሰሙን ዝሰዓለ ሓደ ሰብ እንተ ደኣ ልዕሊ 2 ሰሙን ሰዓል ስዒሉ፣ እሞ እቲ ዓኽትኡ እንተ ደኣ ቀጠልያ ወይ ብጫ ሓፊስ ዓኽታ እንተ ደኣ ኣለዎ፣ ምስኡ ተኣሲሩ ዝኸይድ ረስኒ፣ ብፍላይ እቲ ረስኒ ኣብ ግዜ ለይቲ እሞ ረሃጽ ምስ ተሓወሶ፣ ካብቲ ዝነበሮ ሚዛን ምስ ዝጎድል፣ እዚ እቶም ቀንዲ ምልክታት ናይ ቲቢ እዮም እዚኦም ማለት እዮም። እዚኦም እቶም ቀንዲ ረስንን ሚዛን ምጉዳልን ሽውሃት ምዕጻው፣ እቲ ሚዛን ምጉዳል ምስ ሰንኪ ሽውሃት ምዕጻው ዝመጽእ እዩ። ስለዚ እቲ ምልክታት ብሓፈሻ ናይ ዓባይ ሰዓል እዚ እዩ። ካብዚ ተበጊስካ ከዓ ንኩሉ ሕማም ዓባይ ሰዓል ዘለዎ ሰብ ከዓ እቲ ግቡእ ምርመራ ሓሊፍካ ኢኻ እቲ ሕሙም ተጻዋርነት ኣለዎን የብሉን ክትብል ትኽእል። ስለዚ እቲ መፍለይ ብላቦራቶሪ ደኣ እምበር ብምልክታት ክፍለ ኣይክእልን እዩ ማለት እዩ። ሕራይ ዶክተር ጸገዝኣብ፣ ምናልባት ቴሌፎን ኣላትና። ሄሎ፣ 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 ሄሎ። ክሳዕ ዝህበና ደሓን ሕቶታተይ ክቕጽል እየ ዶክተር። ገኒኖም ዝረኣዩ ሓልክታት ወይ እቶም ሳዕቤናት ናይቶም ትወስዶም መድሃኒት ይኹን ዋላ ናይቲ ሕማም እንታይ እንታይ እዮም እቶም ሳዕቤናት ዝመፁ ሕማም ቲቢ ብፍላይ ከዓ ተፃዋርነት ብምጥራይ? ሕጂ ከምቲ ኣቐዲምና ዝበልናዮ እዚ ተፃዋርነት ዘማዕበለ ሕማም ቲቢ ብሓደ ወይ ክልተ መድሃኒት ኣይኮነን ዝፍወስ። ዋላ ብቐሊሉ ዝሕከም ዝኽእል ቲቢ እውን ብኣርባዕተ መድሃኒታት እዩ ዝፍወስ ኣብቲ መጀመርታ 2 ወርሒ፣ እቲ ዝመፅእ ከዓ ብክልተ መድሃኒታት ማለት እዩ። ካብዚ ብምስጋር ሕጂ እቲ ተፃዋርነት ዘማዕበለ ሕሙም እንተ ደኣ ቆፂርና ብሸውዓተ መድሃኒታት መጀመርታ ን4 ወርሒ ይወስድ። ሸውዓተ መድሃኒት ክትወስድ ከለኻ ብሰንኪ እቶም መድሃኒታት ነፍሲ ወከፍ መድሃኒታት ዝፈጥሮ ናይ ገዛእ ርእሱ ሳዕቤናት ጎናዊ ሳዕቤን ክህሉ ይኽእል። እቶም መድሃኒታት ምስ ተሓዋወሱ ከዓ ዝመፅእ ሳዕቤናት ክህሉ ይኽእል ማለት እዩ። ስለዚ እቲ ዝመፅእ ሳዕቤናት ብሰንኪ እቶም ጎናዊ ሳዕቤን ናይቶም መድሃኒታት ኣዝዩ ብዙሕ እዩ ማለት እዩ። ሕጂ ብኸምዚ ከዓ እቲ ውሁድ ዝኾነ ስራሕ ኣብ ሓደ ሆስፒታል ብዙሕ ኣፍልጦ ወይ መምርሒ መሪሕካ ክትስግድድ ዝግባእ ማለት እዩ። ስለዚ እቶም ገኒኖም ዝረኣዩ ወርሓዊ መርመራታት ብምግባር ኣብ ሕሙማት ሳዕቤናት ከይወረዱ ከሎ ኣቐዲምካ ኣለሊኻ ፍወሳ ስለ ዘድልዮም ምልክታት ኣለዉ ማለት እዮም። እዚኦም ሕጂ ንምጥቃስ ምድንዛዝ ኣእጋርን ኢድን። እዚ ሕጂ ሓደ ቀንዲ ብፀረ መድሃኒት ቲቢ ኣብ ንወስደሉ ግዜ ዋላ ነቲ ተፃዋርነት ዘይማዕበለ ክንወስድ ከለና እውን ኣንፃሩ ዝኾነ መድሃኒት ቫይታሚን B6 ዝበሃል ንወስድ ኢና። ስለዚ እዚ ሕጂ እዚ ምድንዛዝ ኣእጋርን ኢድን ሓደ ካብቲ ቀንዲ ገኒኑ ዝረአ ምልክታት ማለት እዩ። ካልእ እቲ ከም ቀዲምና ዝበልና ብዙሓት ስለ ዝኾኑ እዚ ሕማም ምፍርፋር ወይ ፈርፈር ምባል ከዓ ክመፅእ ይኽእል ከም ጎናዊ ሳዕቤን ማለት እዩ። እዚ ከዓ ነቲ ሕሙም ቀዲምካ ትምህርቲ ብምሃብ ከይማዕበለ ከሎ ወይ ምስ ዝምዕብል ከዓ ምክትታል የድልዮ ማለት እዩ። ካልእ ፀገማት ኣብ ምስማዕ እዩ። እቶም መድሃኒታት ገለ እዮም ንምስማዕ እዝኒ ሽግራት ዝፈጥሩ እዮም። እዚኦም ፅኑዓት እዮም በቲ ዝፈጥርዎ ፀገማት። ስለዚ ከዓ ወርሓዊ ከዓ እቲ ሕሙም ከዓ ምክትታል ይግበረሉ ማለት እዩ። ኣብ ዝኾነ ናይ ምስማዕ ጉድለት ከየርኢ ብወርሒ ወርሓዊ ምርመራታት ይግበረሉ ማለት እዩ። ካልእ ናይ ጉርንጉሪት ነዝዒ ምጉዳል እዩ። እዚ ሃይፖታይሮይዲዝም ንብሎ፣ እዚ ከዓ ብዙሕ ሽግራት ስለ ዝፈጥር ነዚ ከዓ ነቲ ናይ ነዝዒ ናይ ጉርንጉሪት ከዓ ስለ ዘጉድል እዚ ከዓ ሓደ ካብቲ ገኒኑ ዝረአ ምልክታት ወይ ሽግር ማለት እዩ። ካልእ ምስቲ ብዝሒ መድሃኒት ተኣሲሩ ዝመፅእ ነድሪ ከስዐ እዩ። ነድሪ ከስዐ ከዓ ምስ ብዝሒ መድሃኒት ግድን እዩ። እቲ ኩሎም መድሃኒታት ብኣፍ ስለ ዝወሓጡ ኣብ ከስዐ ብዙሕ ሽግራት ፈጥሩ እዮም። እዚኦም ከዓ እቲ ሓደ ቀንዲ ጥርዓን ናይ ሕሙማት ከዓ እዚ ማለት እዩ። ካልእ ፀገማት ፀላም ከብዲ እዩ። ፀገማት ፀላም ከብዲ ምኽንያቱ ኩሉ መድሃኒታት ኣብ ኣካላትና ንወስዶ እቲ ብፀላም ከብዲ እዩ ዝሓልፍ። ብፀላም ከብዲ እቲ ናቱ መርዛምነት ብፀላም ከብዲ ናብ ዘይመርዛም መልክዑ ተቐይሩ ክውሰድ ስለ ዘለዎ ንፀላም ከብዲ ከዓ ይትንክፍ ማለት እዩ። ስለ ፀላም ከብዲ ንሳ ግዳይ እንዳኾነት እያ ነቲ መድሃኒታት ናብ ዘይጓዳእ መልክዑ ተቐይሮ። ስለዚ ፀላም ከብዲ ከዓ ክትህሰ ትኽእል ማለት እያ። ካልእ ፀገማት ኣብ ኩሊት ዝፍጠር ፀገማት ከዓ ኣሎ ማለት እዩ። ብሰንኪ ኩሊት እውን ልክዕ ከም ፀላም ከብዲ እቲ መድሃኒታት ዝሓልፍ ብኣ ስለ ዝሓልፍ ንዓ ከዓ ይሃሲ ማለት እዩ። ስለዚ ኣብ ኩሊት ከዓ ብዙሕ ሽግራት ይፈጥር ማለት እዩ። ናይ ዓይኒ ፀገም ልክዕ ከምቲ ኣብ እዝኒ ዝፍጠር ፀገማት ኣብ ዓይኒ እውን ፀገማት ይፍጠር ማለት እዩ። ስለዚ ወርሓዊ ሓደ ሕሙም ናይ ፀረ ተፃዋርነት ናይ ሕማም ዝወስድ ስሩዕ ዝኾነ ናይ ምክትታል ናይ ዓይንን እዝንን ይግበረሉ ማለት እዩ። ካልእ ዋሕዲ ደም እዩ። ዋሕዲ ደም ከዓ ብሰንኪ እቲ ብዝሒ መድሃኒታት ከዓ ዋሕዲ ደም ከዓ እዞም መድሃኒታት ከምኡ ዝፈጥሩ ስለ ዘለዉ ዋሕዲ ደም ከዓ ይምዕብል ማለት እዩ። እዚ ከዓ ሕጂ ስሩዕ ዝኾነ ምርመራታት ክግበር ይግደድ ማለት እዩ። ካልእ ኣብ ቆርበት ዝረአ ፀገማት ከም ምቕያር ሕብሪ ምስ ዝተኣሰር ከዓ ሽግራት ኣሎ። እዚኦም እቶም ቀንዲ ምልክታት ወይ ቀንዲ ብሰንኪ እዚ ተፃዋርነት ዝመፁ ሳዕቤናት እዮም። ካልኦት ብዙሓት እውን ኣለዉ። እዚኦም ግን እቶም ቀንዲ ምክትታል ዝግበረሎም ስለ ዝኾነ እዮም ቀሪቦም ዘለዉ ማለት እዮም። ሕራይ ዶክተር፣ ቴሌፎን ናይ ተኸታተልቲ ኣላትና። ሄሎ። ሄሎ፣ ሄሎ፣ ዶክተር ኣብ ስቱድዮ። እወ፣ ፅቡቅ ኣለኻ። ሕራይ ሚካኤል፣ ሓቲ ደልየ ነይረ ሕቶ። ሕራይ፣ ዘለካ ሕቶ ክተቕርብ ትኽእል ኢኻ። ዶክተር ኣብ መስመር ኣሎ። ፅቡቅ፣ ሕራይ ዶክተር ፀገዘኣብ ብቐዳምነት በዚ ዘቕርቦ ዘሎ ነመስግኖ። መማህርቲ ኢና ከዓ ነርና። በዚ ኣጋጣሚ ሰላም በለለይ፣ ደሓን ፍትሓዊ ይበሃል። ካልኣይ እንታይ ሕቶ ሓቲ ደልየ መስለካ? ቀዳመይቲ ሕቶይ ዝኾነ ቲቢ ሓሚሙ ነይሩ መድሃኒት ዝጀመረ ሰብ ምሉእ ምሉእ ከይሓወየ ከሎ ናብ ሰባት ከመሓላልፍ እኽእል ዶ? ቀዳመይቲ ሕቶ። ካልኣይቲ ከዓ ንልዕሊ 25 ዓመት ሰዓል ዝሰዓለ ሰብ፣ እቲ ብተደጋጋሚ ትኽትኽታ ዘለዎ ሰብ ማለት እዩ፣ ብርቱዕ ሰዓል ኣለዎ፣ ዓኽታ ኣለዎ፣ ን25 ዓመት ከባቢ ዝሓመመ ናይ ቲቢ መርመራ ጌርናሉ ነፃ እዩ ካብ ቲቢ ተባሂሉ። እንታይ ክኸውን ይኽእል እቲ ካልእ ዓይነት ሕማም እዚ? ንሕና ቲቢ ኢና ገምጊምና ነርና፣ ግን ቲቢ ኣይኮነትን ተባሂላ እሞ እዘን ክልተ ሕቶታት እዚአን ኣጣሚሩ ክምልሰላ ይደልየ ነይረ። ሕራይ ዶክተር ሰሚዒካ ኣሎ፣ የቐንየልና። ኣረ ገንዘቡ። ምናልባት ካልኣይቲ ቴሌፎን ከይትህልወና። ሄሎ። ሄሎ። ሰላም። ሄሎ፣ ሃሎ፣ ከመይ ኢልኩም? ፅቡቅ፣ ዘለካ ሕቶ ከተቕርቢ ትኽእል ኢኺ። ዶክተር ፀገዘኣብ ክረኽቦ ደልየ ነይረ። ኣብ መስመር ኣሎ ዶክተር፣ ቀፅሊ፣ ሕቶ ከተቕርቢ ትኽእል ኢኺ። መጀመርያ የቐንየልና ንዶክተር ፀገዘኣብ ከምዚ ጌርኩም ኣብ ቲቪ ኤረ ምቕራብኩም ብጣዕሚ ምስጋና ዓብዪ ዶክተር ግዳስነት ዝሰብ ዘለዎ እዩ ብጣዕሚ። ሕራይ፣ ፅቡቅ። ተኸቶ ብድሕሪኡ ቲቪ ሓሚምካ መድሃኒት ብግቡእ ዝወሰደ ሰብ ኣጌን ካልኣይ ግዜ ቲቪ ክሕዞ ወይ ከጥቅዖ ይኽእል ዶ? ኦኬ፣ ሕራይ። ክብሎ ይደሊ። ሕራይ። ስለዚ ዶክተር ሰለስተ ሕቶታት እየን ዘለውና። እታ ቀዳመይቲ ጀምር እሞ ኣከታቲልና ክንምልስ። እታ ቀዳመይቲ ሕቶ ናይ ሓታቲ፣ ሕማም ቲቢ እንተ ደኣ ክሳብ ክንደይ እዩ ዘየመሓላልፍ? መድሃኒት እንዳወሰድካ፣ መድሃኒት ይወስድ ሓደ ሕሙም እሞ ክሳብ መዓስ እዩ እቶም ባክተርያ ካብ ኣካላቱ ናብ ካልእ ሰብ ዘየመሓላልፉ ትብል እያ እታ ቀዳመይቲ ሕቶ ነይራ ማለት እያ። እዛ ሕቶ እዚኣ ሕጂ እንተ ደኣ ነቲ ብቐሊሉ ክሕከም ዝኽእል ሕማም ቲቢ እንተ ደኣ ክልተ ሰሙን እንተ ደኣ ብግቡእ መድሃኒታት ወሲድዎ እሞ ተፃዋርነት ከም ዘይብሉ እንተ ደኣ ተረጋጊፁ፣ እንተ ደኣ ክልተ ሰሙን ብግቡእ ወሲድዎ እቲ መድሃኒታት ካብኡ ንደሓር ዘሎ ግዜ ናይ ኣየመሓላልፍን ተባሂሉ እዩ ዝውሰድ ማለት እዩ። ስለዚ ብግቡእ እንተ ደኣ ኣብ ሆስፒታል መድሃኒት ክሳብ ክልተ ሰሙን እንተ ደኣ ወሲዱ እቲ ፀረ እዚ ቲቢ ኣየመሓላልፍን ማለት እዩ። እዚ እቲ ተፃዋርነት ዘየማዕበለ ሕማም ቲቢ እዩ። እቲ ተፃዋርነት ዘማዕበለ ሕማም ቲቢ ግን ከምዚ ኣይኮነን፣ ፍልይ ዝበለ እዩ። ክሳብ መጀመርታ እቲ ብግዜ ክልተ ወርሒ ዝወስድ እቲ ሓደ ኣብቲ ተፃዋርነት ዘየማዕበለ፣ እቲ ሓደ ሕሙም እንተ ደኣ ተፃዋርነት ኣማዕቢሉ ግን እቲ መጀመርታ ኣርባዕተ ወርሒ ኣዝዩ ፅዑቕ ዝኾነ ምክትታል ዘድልዮ እዩ እቲ ግዜ። ኣብዚ ግዜ እዚ ሕጂ ክሳብ ኣርባዕተ ወርሒ ዝኸውን እዩ ዝተሓዝ። ክሳብ እዚ ግዜ እዚ እዩ እቲ ሕሙም እዚ ናይ ዘይምትሕልላፍ ዝጎድል ኣብዚ ግዜ እዚ ከማን ግቡእ መርመራ ጌርካ እዚ ሕሙም እዚ ክሓልፍ ከም ዘይክእል ብባክተርያ ብላቦራቶሪ ተረጋጊፁ እዩ ነፃ ክሕልፍ ኣይክእልን ኢሉ ዝውሰነሉ። ስለዚ እቲ ዝሓፀረ ግዜ ገደብ 4 ወርሒ እዩ ማለት እዩ። ሓደ ሕሙም ናይ ቲቢ ተፃዋርነት ዘማዕበለ ናብ ሰብ ናይ ምትሕልላፍ ተኽእሎ ዝጎድል ኢሉ ዝእመነሉ 4 ወርሒ እዩ። እዚ ግን ብላቦራቶሪ ኣረጋጊፅካ ጥራይ እዩ ዝውሰድ ማለት እዩ። እዚኣ እታ ናይታ ቀዳመይቲ መልሲ እያ ማለት እያ። ምስኣ ዝሓተታ ን25 ዓመታት እዩ እቲ ስዒሉ ኢልዎ። ብኩሉ መርመራታት ዝተገብረ ከዓ ቲቢ ከም ዘይብሉ ተነፂሩ እዩ ማለት እዩ በቲ ዝተገብረ መርመራ። ስለዚ እንተ ደኣ ሕጂ መርመራ ተገይሩ እንተ ደኣ ቲቢ የብልካን ተባሂሉ እዚ ሕሙም እዚ ካልእ ጠንቅታት ሰዓል እዩ ክገሃዱ ዘለዎ ማለት እዩ። ሕጂ ጠንቂ ሰዓል ብዙሕ እዩ። ኣዝማ ክኸውን ይኽእል፣ ብሮንካይትስ፣ ዝተፈላለዩ ሕማማት ኣለዉ። ብሓፈሻ ብፍላይ ግን ኣብ ሕክምና ምስቲ ኣብ ቀረባ ዘሎ ሓኪም ብምኻድ እዩ እቲ ነፃርታ ናይቲ ሕማም ክረኽበሉ ዝኽእል። እቲ መነፀርታ ናይ ሕማም ቲቢ ግን ብላቦራቶሪ ስለ ዝኾነ እሱ እዩ እቲ መበገሲ ማለት እዩ። እዚአን እተን ናይ ሓታቲ ዝሓተተን ናይ ቀዳመይቲ ማለት እያ። ካልኣይቲ ዝሓተተን ኣይ ቲንክ ዮሃና እያ መስለኒ፣ ተሰነይ ስለ ዝነበርኩ እያ። ኦኬ፣ እሳ እታ ሕቶ ግቡእ መድሃኒት ወሲድካ ብዝግባእ ተኸታቲልካ እንከለኻስ ክደግሰካ ይኽእል ድዩ? እወ፣ እወ፣ ጽብቕቲ ሕቶ እያ እታ ሕቶ። ሕጂ ሓደ ሕሙም እንተ ደኣ ናይ ሕማም ቲቢ መድሃኒት እንተ ደኣ ወሲዱ ኣብ ቀጻሊ ኣይሓልፎን ማለት ኣይኮነን። እንተ ደኣ እቲ መጀመርታ ካብ መን ረኺብዎ እቲ ሕማም እዩ ክገሃድ ዘለዎ ማለት እዩ። እንተ ደኣ እቶም ኣብቲ ዝነበሮ ቦታ ንኣብነት እቲ ቲቢ ዝሓለፎ ሰብ እንተ ደኣ ዘይተሓኪሙ፣ እቲ ወይ ንሱ ዘመሓላለፈ። እወ፣ እቲ ማለት ሲ መጀመርታ ሕማም ቲቢ ተፈዊስካ ማለት ንኩሉ ግዜ ነፃ ገብረካ ማለት ኣይኮነን። ዝያዳ ከማን እንተ ደኣ ሕማም ቲቢ እንተ ደኣ ሓደ ሰብ እንተ ደኣ ሕማም ቲቢ እንተ ደኣ ሓሚሙ ነይሩ ኣብ ካልእ ግዜ ወይ ብካልኣይ ግዜ ክጥቃዕ ዘለዎ ተኽእሎ ልዑል እዩ። ከም ካልኣይ ከማን ተፃዋርነት ናይ ምዕባል ተኽእሎ ከማን ኣዝዩ ዝለዓለ ማለት እዩ። ስለዚ ሕማም ቲቢ ተፈዊስካ ማለት ካብ ድሕሪ ሕጂ ንኸይትሓምም ይከላኸል ማለት ኣይኮነን። ዋላ እቲ ዝግበር ክታበት ናይ ቲቢ ኣለና። ሓደ ህፃናት ኩሎም ሲ BCG ዝበሃል ቫክሲን ኩሎም ወስዱ እዮም። እዚ ቫክሲን እዚ ግን ከማን እቲ ምሉእ ብምሉእ ኣይከላኸልን እዩ። እንታይ እዩ ጥራይ ዝከላኸለልካ? ነቲ ብርትዐ ናይቲ ሕማም ወይ ሓደገኛነት ናይቲ ሕማም ናይቲ ቲቢ ብርትዐ እዩ ዘጉድል። ንኣብነት ናይ ሓንጎል ቲቢ፣ ናይ ልቢ ሰዓል፣ ናይ ኣዕፅምቲ ንኸይትሓምም ወይ ኣዝዩ ሓደገኛ ኣብ ዝኾነ መልክዕ ናይቲ ቲቢ ንኸይትሓምም የጉድሎ እዩ እምበር ዋላ ክታበት ከማን ኣየጉድሎን እዩ ማለት እዩ። ስለዚ ኩሉ ግዜ እንታይ እዩ ክግበር ዘለዎ? እቲ ግቡእ ጥንቃቐ ሓደ ሰብ ንኸይሓልፎ እዩ ክገብር ዝግብኦ ማለት እዩ። ጽቡቕ። እሞ ኣጠቓሊልካ ዛዘመ ክትገብረልና እቲ ኣገባብ ምክልኻል ተጻዋርነት ጸረ ሕማም ክትገልጸልና እሞ ብለበዋ ጌርካ ክተጠቓልለልና ሰዓትና ኣኺሉ ስለ ዝኾነ። ኦኬ። ስለዚ እቲ ቀንዲ ሕብረተሰብ ክፈልጦ ዝግብኦ እቲ ኣገባብ ምክልኻል እዩ፣ ጸረ ተጻዋርነት ሕማም ቲቢ እዩ። ስለዚ እንታይ ኢና ንገብር? ስሩዕ ፍተሻ ንሕሙማት ኢና እዩ ዝግበር። ሕዚ ሕጂ ስሩዕ ፍተሻ ማለት ኣብ ነፍሲ ወከፍ ዓዲ ወይ ከባቢ ዘሎ ስሩዕ ፍተሻ ይግበር እዩ። ነቶም ኣብቲ ኮሚኒቲ ወይ ኣብቲ ሕብረተሰብ ዘለዉ ብሚኒስትሪ ጥዕና ዝተመዘዙ ኣባላት ካብቲ ሕብረተሰብ ቲቢ ሓደ ሕማም ዝሰዓለ ቀልጢፉ ናብ ሕክምና ክመጽእ ከም ዘለዎ ዝገብሩ ሰባት ኣለዉ። ስለዚ በዚ ሓደ እቲ ዝግበር ማለት እዩ። ስለዚ ኣብ ነፍሲ ወከፍ ዓዲ ቲቢ ዝሰዓለ ሰብሲ ቀልጢፉ ሕክምና ረኺቡ ቅልጡፍ መርመራ ተገይሩሉ ነጻ ተዋህቦ ይግባእ ማለት እዩ። ካልኣይ መድሃኒት ብዘይ ምቁራጽ ምክትታል እዩ። እዚ ሕጂ እቲ ዶትስ ሜላ ፍወሳ ዝበሃል ሓደ ሕሙም መድሃኒት ክሳብ ጀሚሩ ክሳብ ዝውድእ ግቡእ ዝኾነ ምክትታል የድልዮ። ሕጂ ወይ ካብ ስድራ ቤቱ ወይ ካብቶም ወከልቲ ጥዕና ዓዲ ካብቲ ሆስፒታል ምስ ወፀ ማለት እዩ። ኣብ ሆስፒታል ምስ ደቀሰ ግቡእ ምክትታል ይግበረሉ እዩ። ኣብ ሕብረተሰብ ምስ ከደ ከዓ ካብቶም ኮሚቴ፣ ካብቶም ናይ ዓዲ ዓዳውያን ዘለዉ ናይ ወከልቲ ጥዕና ዓዲ ዝበሃሉ እቲ መድሃኒት ከም ዝወሰዳ ምርግጋፅ ክሳብ ዝውድእ መድሃኒታት ማለት እዩ። ስለዚ ብዚ ስሩዕ ዝኾነ ወይ ሓያል ዝኾነ ኣደቦ የድልዮ ማለት እዩ። እዚ ካልእ ምስ ሕሙማት ቲቢ ርክብ ዝነበሮም ሰባት ምክትታልን ግቡእ መርመራ ምግባርን እዩ። ሓደ ኣብ ሓንቲ ስድራ ቤት ሓደ ሕሙም ናይ ቲቢ ኣሎ ኮይኑ፣ ስለዚ ኣባላት ናይታ ስድራ ኩሎም መርመራ ክገብሩ ኣለዎም። ዝኾነ ዝሰዓለ ሰብ ብፍላይ ህፃናት ወይ መከላኸሊ መድሃኒት ክወስዱ ኣለዎም ወይ ከዓ እቲ እንተ ደኣ ሕማም ኣማዕቢሎም ከዓ እቲ ሕማም ብግቡእ ክፍወስ ኣለዎ ማለት እዩ። ስለዚ ሕጂ ምስ ሕሙማት ቲቢ ርክብ ዝነበሮም ሰባት ግቡእ ምክትታልን መርመራን ፍወሳን ምግባር ከዓ ሓደ ካብቲ ምክልኻል ማለት እዩ። ስለዚ ሓደ ሕማም እዚ እንታይ ማለት ሓደ ሕሙም ቲቢ ክትሕክም ከለኻ ንሱ ገዛእ ርእሱ ጥራይ ኣይኮነን ዝሕከም። ንሱ ክሕከም ከሎ ንገዛእ ርእሱ የድሕን፣ ናብ ካልኦት ሕማም ንኸይሓልፍ ከዓ ይከላኸል ማለት እዩ። ስለዚ ንሓደ ሕሙም ምሕካም ማለት እቲ ሕማም ናብ ካልእ ንኸይሰግር ምክልኻል እዩ ዝሕሰብ ማለት እዩ። ካልእ ንቕሓት ሕብረተሰብ ምብራኽ እዩ። ንቕሓት ሕብረተሰብ ቀጻሊ ዝኾነ ጎስጓስ ከምዚ ኣብ ማስ ሜድያታት ዓቢ ተራ ኣለዎም። ኣብዚ ኣብ ትካላት ጥዕና ዝግበር ትምህርቲ ከዓ ኣዝዩ ንሕብረተሰብ ትምህርቲ ይወሃብ ማለት። ስለዚ ብሓፈሻ ንቕሓት ሕብረተሰብ ክልዕል ኣለዎ ኣብ ቲቢ ምቁጽጻር። ዝበለጸ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝኾነ ሕብረተሰብ ግቡእ ንቕሓት ሃልይዎ ብግቡእ ነቲ ክከላኸል ከዓ ጎስጓስ ቀጻሊ ዝኾነ ትምህርቲ የድልዮ ማለት እዩ። ካልእ ቀጻሊ መጽናዕትን ዓቕሚ ትካላት ጥዕናን ምብራኽን እዩ። ኣብ ትካላት ጥዕና ከዓ እቲ ኩሉ ግዜ እቲ ምስናድ ንዝተገብረ መድሃኒታት ኣብዚ ሕጂ ምክንያቱ ዝግበር ፍወሳ ንሕና ኣብ ሕክምና ዝግበር መበገሲ ናይቲ ሕጂ ዝግበር ዘሎ ስለ ዝኾነ ሕጂ መበገሲ ይኾን ማለት እዩ። ካልእ ኣብ ፃዕቂ ዝነብሩ ወይ ዝንቀሳቐሱ ሰባት ከዓ ሓድሽ ኣየር ከም ዘሎ ምርግጋፅ፣ ንኣብነት ብብዝሒ ኣብ ዝነብሩ ኣብ ሓደ ገዛ፣ ንኣብነት ኣብ ካምፕታት ናይ ስደተኛታት ክኾን ይኽእል፣ ኣብ ኮሌጃት ክኾን ይኽእል፣ ኣብ እስር ቤታት ክኾን ይኽእል። ኣብዚ ሕጂ ቲቢ ክላባዕ ይኽእል እዩ። ኣብዚ ሕጂ ቅልጡፍ ዝኾነ ናይ ኣየር ምልውዋጥ ክህሉ ኣለዎ። ፊኒስትራታት ማዕፆ ክኽፈት ኣለዎ። ኣብ ብብዝሒ ዝቕመጡ ሰባት ፊኒስትራን ማዕፆን ክኽፈት ኣለዎ። ሓንቲ ማዕፆ ጥራይ ከፊትካ እኹል ኣይኮነን ማለት እዩ። እዚ ሕጂ ቀንዲ፣ እዚ ሕጂ ብቁሩብ ንቕሓት ጉድል ስለ ትብል ኣብቲ ንገብሮ ትምህርቲ ኣብቲ ስለ ንሪኣ፣ ሓንቲ ፊኒስትራ ጥራይ ከፊትካ እኽልቲ ጥራይ ኣይኮነትን እዚኣ። ምክንያቱ ብፊኒስትራ ክወፅእ ክኣቱ ከሎ ወይ ብማዕፆ ክኣቱ ከሎ ምውፅእ ክህልዎ ኣለዎ እቲ ኣየር። ብክልተ ኣፍ ደገ የድልዮ ማለት እዩ። ስለዚ ስሩዕ ዝኾነ ናይ ምቅያር ንፋስ ክህሉ ከም ዘለዎ ኣብ ዝኾነ እቲ ብብዝሒ ዝቕመጥ ሰባት እዚ ሕጂ ክረጋገፅ ኣለዎ ማለት እዩ። ካልእ እቲ ቲቢ ንምጉዳል እቲ ኣብ ኣመጋግባ ወይ ድኽነት ሓደ፣ ምክንያቱ ትሑት ኣመጋግባ ፃወርነት የጉድል። ፃወርነት ተደኣ ጎዲልካ ቲቢ ብቐሊሉ ክትቃዓና ይኽእል። ስለዚ ሕጂ ስሩዕ ዝኾነ ኣገባብ ኣመጋግባ የድልየና ማለት እዩ። ካልእ ነዞም ከም HIV ኤድስ፣ ኣብ HIV ኤድስ ሕጂ ፅግዕተኛ ሕማም እዩ ቲቢ። እንተ ደኣ ሓደ ሰብ HIV ኣለዎ ወይ ኤድስ ኣለዎ እንተ ደኣ ኢልና፣ ሕማም ቲቢ ምስ ተፀጊዑ ክመፅእ ይኽእል። ምክንያቱ ናይ ምክልኻል ዓቕሚ HIV ስለ ዘጉድል፣ ምስ እቲ ናይ ተፃዋርነት ብቕዓት ዝጎደሎም ሰባት ከዓ ቲቢ ዝያዳ የጥቅዖም ማለት እዩ። ስለዚ ኣብ ገዚኦም ከዓ ስሩዕ ዝኾነ ናይ ኣመጋግባን ናይ መድሃኒታት ምውሳድ የድልዮም ማለት እዮም። ካልእ ምስዚኦም ዝተኣሰሩ ሕዱር ሕማም ከም በዓል ሽኮርያ እውን የቃልዓካ ማለት እያ። ሽጋራ ምትካኽ ምጉዳል፣ እዚ ከዓ ሓገዝቲ ታራታት ኣለዎም ማለት እዮም እዚኦም ከዓ። ዶክተር ጸገዘኣብ ክፍለዝጊ ካብ ሆስፒታል ዓዲ ቀይሕ ስለቲ ዝሃብካና ሰፊሕ ኣስተምህሮ ብስመይን ብስም ተኸታተልቲ ነመስግነካ። ዓዲ ቀይሕ ምምላስካዩስ ብሩኽ መገዲ ግበረልካ። ክራማት ከመይ ኣሎ ዓዲ ቀይሕ? ምናልባት ዓዲ ቀይሕ ደሓን እዩ፣ ካብ ኣስመራ ይሓይሽ። ክራማት ጀሚሩ ኣሎ ዓዲ ቀይሕ፣ ጥሉል ይመስል። ካብ ዝሓለፈ ሰሙን ጀሚሩ ኣሎ፣ ደሓን ናይ ክራማት መልክዕ ሂብና ኣሎ ማለት እዩ። ኣረ ዶክተር፣ የቐንየልና። ኣብ ቀጻሊ የራኽበና። Thank you። ዝኸበርኩም ተኸታተልትና፣ ንሎሚ ቀሪብናዮ ዝነበርና መደብ ኣብዚ ዛዚምና ኣሎና። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ሰላም።